ብስም አብ አቦናን ወልድ ተስፋናን መንፈስ ቅዱስ ቀዳሲናን ሓደ ኣምላኽና ኣሜን። ቀዳማይ ንባብ ካብ ኦሪት ዘፍጥረት ካብ ምዕራፍ 49 ካብ ፍቕዲ 2። ኣቶም ደቂ ያዕቆብ ተኣከቡ እሞ ስምዑ፣ ናብ ኣቦኹም እስራኤል ከዓ ጽንበሉ፣ ይሁዳ ኣሕዋትካ ኸመስግኑኻ እዮም፣ ኢድካ ኣብ ክሳድ ጸላእትኻ ክትከውን እያ፣ ደቂ ኣቦኻ ክሰግዱልካ እዮም። ኦ ይሁዳ ሸደን ኣንበሳ ኢኻ፣ ወደይ ኣብ ግዳይካ ተመለስካ፣ ከም ኣንበሳ ኣጠጢሕካ በጥበልካ፣ ከም ኣንሰይቲ ኣንበሳ በጥበልካ። ከተንስኣካ ዝደፍር መን እዩ? እቲ ክገዝእ ክሳዕ ዝመጽእ ህዝብታት ክሳዕ ዝግዝእዎ በትሪ መንግስቲ ካብ ይሁዳ ዘንጊ ገዛእ ኸዓ ካብ ማይ ቤቱ ኣይከልግስን እዩ። ካብ መዝሙር 72 ምእንቲ ንጉስ ዝቐረበ ጸሎት። ወኣምላኽ ብጽድቅኻ ምእንቲ ኽፈርድ ንንጉስ መሃሮ፣ ቅንዕናኻ እውን ሃቦ። ንሱ ኸዓ ንህዝብኻ ብፍትሒ ክገዝኦም፣ ንጥቑዓት ከዓ ብቕንዕና ክመሓድሮም እዩ። እምባታት ነቲ ህዝቢ ሃብቲ የምፅኡሉ፣ ኮራቢት ከዓ ጽድቂ የምፅኡሉ። እቲ ንጉስ ነቶም ጥቑዓት ይበይነሎም፣ ንድኻታት ይርዳእዮም፣ ንጨቆንቶም ይዳዕምኩም። ህዝብኻ ወርሕን ፀሓይን ክሳዕ ዘለዋ ንውሉድ ወለዶ የምልኹኻ። እቲ ንጉስ ከም ዝናብ ኣብ ሻኻ ከምቲ ንምድሪ ዘጥለላ ጥምቂ ኮይኑ ይውረድ። ብዘበኑ ጽድቂ ይዓንብብ፣ ወርሒ ክሳዕ ዘላ ከዓ ብዝሒ ሃብቲ ይሃልዎ። ግዛኣቱ ካብ ባሕሪ ክሳዕ ባሕሪ፣ ካብ ሩባ ኤፍራጠስ ክሳዕ ወሰን ምድሪ ክበጽሕ እዩ። ስሙ ኩሉ ግዜ ይዝከር፣ ዝናኡ ፀሓይ ክሳዕ ዘላ ይነብር። ብኡ ኩሎም ኣሕዛብ ይባረኹ፣ ኩሎም ኣሕዛብ ድማ ዕውት ኢኻ ይበልዎ። ናይ ሎሚ ወንጌል ካብ ወንጌል ማቴዎስ ካብ ምዕራፍ 1 ካብ ፍቕዲ 1። ወለዶ ኢየሱስ ክርስቶስ። መጽሓፍ ወለዶ ኢየሱስ ክርስቶስ ወዲ ዳዊት ወዲ ኣብርሃም እዝስዕብ እዩ። ኣብርሃም ንይስሐቅ ወለደ፣ ይስሐቅ ንያዕቆብ ወለደ፣ ያዕቆብ ንይሁዳን ንኣሕዋቱን ወለደ፣ ይሁዳ ኸዓ ካብ ትእማር ንፋሬስን ንዛራን ወለደ፣ ፋሬስ ንኤስሮም ወለደ፣ ኤስሮም ንኣራም ወለደ፣ ኣራም ንኣሚነዳብ ወለደ፣ ኣሚነዳብ ንናኣሶን ወለደ፣ ናኣሶን ንሰልሞን ወለደ፣ ሰልሞን ካብ ረአብ ንቦኣዝ ወለደ፣ ቦኣዝ ካብ ሩት ንዮቤድ ወለደ፣ ዮቤድ ንእሴይ ወለደ፣ እሴይ ንንጉስ ዳዊት ወለደ፣ ንጉስ ዳዊት ካብ ሰበይቲ ኦርዮ ንሰሎሞን ወለደ፣ ሰሎሞን ንሮብዓም ወለደ፣ ሮብዓም ንኣብያ ወለደ፣ ኣብያ ንኣሳፍ ወለደ፣ ኣሳፍ ንኢዮሳፌጥ ወለደ፣ ኢዮሳፌጥ ንኢዮራኣም ወለደ፣ ኢዮራም ንዖዝያ ወለደ፣ ዖዝያ ንኢዮታም ወለደ፣ ኢዮኣታም ንኣካዝ ወለደ፣ ኣካዝ ንሕዝቅያስ ወለደ፣ ሕዝቅያስ ንምናሴ ወለደ፣ ምናሴ ንኣሞፅ ወለደ፣ ኣሞፅ ንኢዮኣስ ወለደ፣ ንዮኣስያስ ወለደ፣ ኢዮኣስያስ ከዓ ብግዜ ምርኮ ባቢሎን ንኢኮንያን ንኣሕዋቱን ወለደ። ድሕሪ ምርኮ ባቢሎን ድማ ኢኮንያን ንሳላቲኤል ወለደ፣ ሳላቲኤል ንዘሩባቤል ወለደ፣ ዘሩባቤል ንኣብዮድ ወለደ፣ ኣብዮድ ንኤልያቄም ወለደ፣ ኤልያቄም ንኣዛር ወለደ፣ ኣዛር ንሳዶቅ ወለደ፣ ሳዶቅ ንኣኪም ወለደ፣ ኣኪም ንዮልኤድ ወለደ፣ ዮልኤድ ንኣልኣዛር ወለደ፣ ኣልኣዛር ንማታን ወለደ፣ ማታን ንያዕቆብ ወለደ፣ ያዕቆብ ንዮሴፍ ሕፁይ ማርያም ወለደ። ካብኡ ድማ እቲ ክርስቶስ ዝተባሃለ ኢየሱስ ተወልደ። እምበኣር ኩሉ ወለዶ ካብ ኣብርሃም ክሳዕ ዳዊት 14 ወለዶ፣ ካብ ዳዊት ክሳዕ ምርኮ ባቢሎን 14 ወለዶ፣ ካብ ምርኮ ባቢሎን ክሳዕ ክርስቶስ ድማ 14 ወለዶ እዩ። እዚ ወንጌል ጎይታና እዩ። ብሓቂ ፍቁራት ኣሕዋተይን ሓተይንቲ፣ ወንጌል ንሪኦ ነቲ ወለዶ ናይ ጎይታናን መድሓንናን የሱስ ክርስቶስ ክዝርዝር እንከሎ መፅሓፍ ወለዶ ኢየሱስ ክርስቶስ ወዲ ዳዊት ወዲ ኣብርሃም። እቲ ዳዊት ንጉስ እዩ። ተቐዳማይ ንባብ ከዓ ብዛዕባ እቲ ንጉስ ይዛረብ፣ ብዛዕባ እቲ ንጉስ ዳዊትን ብዛዕባ እቲ ክመፅእ ዘለዎ መስፍን ሰላም ዝኾነ ንጉስ ጎይታናን መድሓኒናን ተስፋናን የሱስ ክርስቶስ ይዛረብ። ወዲ ኣብርሃም ከዓ ይብል፣ ወዲ ኣብርሃም ከዓ እቲ ኣቦ ናይ እምነት ናይ ኩላትና ናይ እምነት ኣቦና ኣቦና ኣብርሃም ንዕኡ እዩ ዝብል ዘሎ። እንቲ እዚ ፍቁራት ኣሕዋተይን ሓተይን እንታይ እዩ ትነጥቢ? ትነጥቢ እንታይ እዩ? ኣብቲ ታሪክ ናይ ሰብ እዩ እቲ ናይ ኣምላኽ ተገልፆ ዝረኣናዮ። እቲ ጎይታናን መድሓኒናን ተስፋናን ኢየሱስ ክርስቶስ እንፅበዮ ኣብዚ ዘበነ ምጽኣት ኣብ ታሪክ ናይ ሕብረተሰብ ቅድሚ 2000 ዓመት ኣቢሉ መፅኡ እጂ እውን ይመፅእ ኣሎ። ኣብ መጨረሽ እውን ምውዳእ ናይ ዓለም እውን ክመፅእ እዩ ንዓና ክወስደና።
ننتي زي كل وترو مسمات ايو ابت تاريخ نحبرة تسب ايو تاريخ دهنتنا او سميرو زلا سلازي ابت تاريخ نحبرة تسب او نعو نمبو بز مهنيات زي زون كلهم ولودتات تسبنا يوم ابت تاريخو ابتناتو ولودتات اياتهم فكرات حواتين حتين كاو غوط سيلو تستنكفن نخملس نريوتي ابز فترة زنببنا يو كاب يهودا خمز مسيت نغوس كاب عليت يهودا خمز خوني مخاد حراي زرعنا زرزرات بمولو نري يهودا حوات كاخا خبرو خايم كغزو خايم كون كولون سمع سلازي تي عبي نغوس انتا يقبر يتر حراي تي نعنا دي نتو زغوننا عبي نغوس تزمس نغوس اموزمور سو عانكلتن كم زمرنا يو انتا يبل نسخان هزبها بفتحي نسو بخا نهزبو بفتحي خغزوم نتقعدك بغنعنا خم حدروم ايو سلازي بفتحن بغنعنا ايو واملاخ بصدق خام انت خفرد نغوس مهارو نغوسون كم مهار الله انت يا خم مهار فقرات حواتين حتين قنعنا خاون هابوي بتقدماي ذنبنا يا مزمرنا يا سبعان كلتن نسوق ان حزبها بفتحي خغزوم نتقعدك بغنعنا خم حدروم ايو سلازي فتحن قنعنا ايو فقرات حواتين حتين تم محدار ذنغوس نتم تقعد يبين اللهم ندخاتات كا يرد ايوم نچقونتم كا يدعمكم يبل سلازي تنغوس نچ كچقونم زيكونتم غزااتو بفلاينتم تقعات يبين اللهم فتحي يوصا اللهم ندخاتات كا يرد ايوم زغان انت زخيرني نتقدم حدا خابتم متكلات مرحا غبري ناي تمرتي نونا بتخريستيان محبراو تمرتي نونا بتخريستيان صقعي دخاتات قدامنت دخاتات ጸግዒ ጉፉዓት ቀዳምነት ንዖም ሃብ ምክንያቱ እቲ ወንጌል ብቀዳምነቱ ብመጀመርያ ዝተሰብከ ነቶም ዝተገድዑ ንጥቁዓት ንድኻታት እዩ ፍቁራት ሕዋተይን ሓተይን ስለዚ ብዙው ንሪኦ እቲ ዳዊት መዝሙር ዘንበብናዮ ንዑ ክጠቅስ እንከሎ ሎሚ ኣነ ንስኻ ንስኺ ፍቁራት ሕዋተይን ሓተይን ነቲ ምምፃእ ናይ ጎይታናን መድሓኒናን ተስፋናን የሱስ ክርስቶስ ክንሓስብ እንከሎና እቲ መንግስቲ ኣምላኽ እዩ ዝብል ሓሳብ ክንሪኦ ንጉስ ጎይታናን መድሓኒናን የሱስ ክርስቶስ መንግስቲ ኣምላኽ ካ ትዝመፅእ መንግስቲ ኣምላኽ መንግስትኻ ትምፃእ እናበልና ኢና ፀሎት ንገብር ፍቁራት ሕዋተይን ሓተይን እዚ ብፀሎት ንገብሮ መዓልታዊ ኣብ ምምፃእ ናይ መንግስቲ ኣምላኽ ኣነ ናተይ እጃም ከበርክት ንስኻ ፍቁር ሓወይ ናትካ እጃም ከተበርክት ንስኺ ፍቅርቲ ሓፍተይ ናትኪ እጃም ከተበርክቲ እዩ ትፀዋዕታና ኣብዚ መንግስቲ ኣምላኽ ካ እንታይ ኣሎ መንግስቲ ፍትሕን መንግስቲ ሰላምን ኣሎ መንግስቲ ሰላም መንግስቲ ፍትሒ መንግስቲ ሰናይ እዩ ፍቁራት ሕዋተይን ሓተይን መጀመርያ ትፍትሒ ከምቲ ዘንበብናዮ ኩሉ ሰብ ትዘዝግብኦ ክረክብ ከም ሓውን ከም ሓፍቱን ኩላትና ብኣርያን ብኣምሳሊ ናይ ኣምላኽ ዝተፈጠርና ኢና ስለዚ ብኡ ክንከባበር በቲ ቀዳማይ ሰብኣውነትና ብኡ በቲ ግርማን መልክዕ ናይ ኣምላኽ ዝተፈጠርና ምኳና ንዕኡ ብምርኣይ ና ሓድሕድና ከም ሓውን ከም ሓፍትን ተኸባቢርና ተፋቂርና ክንነብር ወንጌል ይፅዋዓና ንሰብ ከዓ ንነፍሶ ከብ ሰብ ከም ሓውናን ከም ሓፍትናን ስለ ዝረኣናዮ ትዝግብኦ ግብረ ፍትሒ ክንገብር ኪኑ ከዓ ንዝደኸሙ ንዝሓመሙ ንዝተኣስሩ ኣሕዋትናን ሓትናን ንዝጠመዩ ንዝሰኣኑ ዝዓረቑ ክንከድን ካብ እዚ ከዓ እቲ ግብረ ሰናይ ይፅዋዓና ምእንቲ እዚ ፍቁራት ኣሕዋተይን ሓተይን ኣብቲ ምምፃእ ናይ መንግስቲ ኣምላኽ መንግስቲ ጎይታናን መድሓኒናን ተስፋናን የሱስ ክርስቶስ ንጉስ ስነ ፍጥረት ንገብሮ ምቅርራብ ፀሎትናን ፃዕርናን ኣይነቋርፅ ስብሃትና ኣብን ወልድን መንፈስ ቅዱስን ይኹን ጥንቲ ከም ዝነበረ ሕጅን ወትሩን ንዘለኣለም ኣለምን ኣሜን